ብዘይ ምስትውዓል ትመርጽዮ ሰብ ናይ ጾታዊ ርክብ ኣፍቃሪ ይኾነኪ እምበር፣ ናይ ሓዳር መጻምድቲ ክኸውን ኣይክእልን እዩ። እቲ ትጅምርዎ ናይ ፍቕሪ ዝምድና ካበየናይ ክፍሊ ኣእምሮኹም ተበጊሱ እዩ? ብዙሓት ዓይነት ነገራት ኣብ ህይወትና ነሕልፍ ኢና። ግን ከኣ ልክዕ ፍቕራዊ ዝምድና ምምስራት ወይ ድማ ሓዳር ምምስራት ምስ ንሓስብ፣ መጀመርያ ክንሓቶ ዘለና ኣእምሮና ኣብ ከመይ ዓይነት ጥዕና እዩ ዘሎ? ዝሓለፍክዎ ከቢድ ግዜ ረሲዐዮ ድየ? ንገዛእ ርእሰይ ይቕሬታ ኢለ ድየ? ግዜ ወሲደ ድየ? ገዛእ ርእሰይ ምሂረ ድየ? እዚ ኩሉ ሕቶታት ኣይነስተውዕለሉን ኢና። ስለዚ ኩሉ ግዜ ካብቲ ዝተጋገየ ናይ ኣእምሮ ክፍሊ ኢና ዝምድና ንጅምር ወይ ከኣ ሰብ ንመርጽ። በዚ ምኽንያት እዩ ድማ ብዙሓት ሰባት ብህይወትና ዋላ ይሕለፉ፣ ግን ከኣ ሕጉሳት ዘይንኸውን። ኩላትና መቸም ኣብ ኣእምሮና ንቐርጾ ሰብ ኣሎ። ከምዚ ዓይነት ሰብ ተዝህልወኒ፣ ከምዚኣ ዓይነት ጓል ተዝረክብ ኢልና ንሓስብ እሞ፣ ምስ ዘጋጥመና ድማ ከምዚ ቀልጢፍና ንውስን ኮይኑ ይስምዓና። ግን ኣብ ተግባር ድማ መብዛሕትኡ ግዜ ከምቲ ኣብ ኣእምሮና ንቐርጾ ሰብ ኣይንመርጽን ኢና። ኩሉ ግዜ ሰባት ናብ ህይወትና ክመጹ እንከለዉ፣ ንሕና ከምቲ ንምነዮ ዘይኮነ ካልእ ዓይነት ዝኾኑ ሰባት እዩ ዘጋጥመና። ሰባት ክንመርጽ እንከለና፣ ካብቲ ጥዑይ ናይ ኣእምሮና ክፍሊ ዘይኮነ፣ ካብቲ ዝተጎድአ ክፍሊ ኣእምሮና ስለ ዝኸውን እዩ። ኣብ ጌጋ ሰብ ንወድቕ ማለት እዩ። ፍቕራዊ ርክብ ዘይጀመርኩም፣ ኣፍቃሪት ዘይብልኩም ሰባት፣ ብጣዕሚ ተጠንቂቕኩም ክትሓስብሉ እዩ ዘለኩም። ኣብ ገዛእ ርእስኹም ክትሰርሑን ገዛእ ርእስኹም ቸክ ክትገብሩ ኣለኩም። ኣነ ብሓቂ ፍቕራዊ ዝምድና ዝጅምሮ ካበየናይ ክፍሊ ኣእምሮ እየ? ካበየናይ ኣንግል? ካበየናይ ዓይነት ኣተሓሳስባ ተበጊሰ እየ ዝብል ጽቡቕ ጌርኩም ክትሓስብሉ ኣለኩም። ገሌኹም ድማ ኣብ ጌጋ ዝምድና ስለ ዘለኹም፣ ነዚ ንምዕራይ ወይ ንምቕያር ብጣዕሚ እንዳተቓለስኩም ዘለኹም፣ ኣቲኹሞ ዘለኹም ርክብ ጥዕና ዘለዎ ድዩ ዋላ ኣይኮነን ኣጸቢቕኩም ክትርእይዎ ኢኹም። ከመይ ኣለኹም? ሄቨን እየ ምሳኹም ዘለኹ። ናብ ቻነል እንቋዕ ብደሓን መጻኹም እንዳበልኩ፣ ሓደሽ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንኽትረኽብዎ መታን ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ኣእምሮኹም ወይ ከኣ ልብኹም ብኻልእ ወዲ ወይ ብኻልእ ጓል ዝተሰበረ፣ መብዛሕትኡ ግዜ እቲ ርክብ ክጅምር ከሎ፣ እቲ ወዲ እንተ ደኣ ኮይኑ ኣብ ኣካላታ ወይ ብመልክዓ ዓዊሩ፣ ብፍትወት ምጽዋር ስኢኑ፣ እታ ጓል እንተ ደኣ ኮይና ኸኣ ብቑመቱ፣ ብኣካላቱ፣ ብመልክዑ ተሳሒባ ዝጀመረቶ ፍቕራዊ ዝምድና እዩ። ኣብ ደጋዊ ትርኢት፣ ኣብ ጽባቐ ጥራሕ ርኢና ፍቕራዊ ርክብ ንጅምር ወይ ሰባት ንመርጽ ተኾይንና፣ ንኣእምሮና ብቑዕ ኣይኮነን። ኣፍቃሪ ንምምራጽ ወይ ናይ ህይወት መጻምድቲ ንምምራጽ ብቑዓት ኣይኮናን። ደጋዊ ጽባቐ ሓዳር ክኾነና ወይ ህይወት ክኾነና ኣኽኢሉ ከንብረና ኣይክእልን እዩ። ናታ ሰውነት ጽቡቕ ስለ ዝኾነ ወይ ንሱ ብመልክዕ ሰሓቢ ስለ ዝኾነ፣ ብኸምዚ ዓይነት ዝተላለናዮ ሰብ ኩሉ ግዜ ኣካላዊ ርክብ ጥራሕ እዩ ዝኸውን። ነዊሕ ግዜ ብሓንሳብ ክንነብር ዘኽእል ዓቕሚ የብሉን። እዚ ዝኾነሉ ምኽንያት ድማ ልብና ብሓደ ሰብ ተሰይሩ እዩ። ተጎዲእና ኢና። ስለዚ ነዚ ጉድኣት ዝጽግነልና ናይ ፍቕሪ ዝምድና ጥራሕ ኢና ንደሊ እምበር፣ ኳሊቲ ዘለዎ ሰብ ምምራጽ ኣየኽእለናን እዩ። ከምዚ ወዲ ወዶ ዝኾነ ዓይነት ኣዋልድ ድማ ብፍጹም ኣፍቃሪ ንምምራጽ፣ ንሓዳር ዝኾነን ወዲ ንምምራጽ ብጣዕሚ እየን ዝሽገራ። እንታይ ዓይነት ወዲ ኢኺ ክትመርጺ? ከም ወዲ ክዳን እንዳተኸደንኪ፣ ከም ወዲ እንዳተዛረብኪ፣ ከም ወዲ ኣክት እንዳገበርኪ፣ ምስ ደቂ ኣንስትዮ ከም ወዲ ኣክት እንዳገበርኪ፣ ምስአን ብሓባር ምንባር ብጣዕሚ እዩ ዘሸግረኪ። እንኳን ዶ ኣብ ፍቕራዊ ህይወት ክትኣትዊ፣ ሕቶ ናይ ፍቕሪ ምስ ዝመጸኪ ከማን ንምምላስ ትፈርሒ ኢኺ። ወይ ድማ ኣፍቃሪ ክህልወኪ ዝብል ሓሳብ ንባዕሉ ከብደኪ እዩ። መብዛሕትኡ ግዜ ከም ናይ ወዲ ዓይነት ኣክት ዝገብራ ኣዋልድ፣ ኣካላተን ንምሽፋን ዓቢ ክዳን ዝኽደና፣ ጸጉረን ዝቖርጻ፣ ብፍጹም ናይ ጓል መልክዕ ከይሓዛ ዝዓበያ ኣዋልድ በይነን ክተርፋ ዘሎ ዕድል ዓቢ እዩ። ወይ ድማ ምስ ዝኾነ ሰብ ሓደ ቆልዓ ወልዳ እሞ እቲ ሓዳር ከይተመስረተ ይተርፍ። መጀመርያ ካራክተርና ክንርድኦ ይግብኣና እዩ። ብተፈጥሮ መን እየ? ንምንታይ ዕላማ እየ ጓል ኮይነ ተፈጢረ? እንታይ እዩ ናይ ሓንቲ ጓል ዕላማ? እዚ ተዘይተረዲእና፣ ስቕ ኢልና ዝረኣናዮ ክንከውን፣ ዝሰማዕናዮ ክንከውን ንኽእል ኢና። እዚ ግና ትኽክል ኣይኮነን። ጥዕና ዘለዎ ህይወት ክንነብር እንተደኣ ኮይንና፣ ተፈጥሮና ክንርድኦን ከነኽብሮን ኣለና። ዋጋኣ ዘይተረድአት ጓል ድማ ዝጎድእዋ ኣወዳት ወይ ድማ ዝጥቀሙላ ኣወዳት መዓት እዮም። በቃ ከምኡ እዩ፣ ጠባዩ እዩ እንዳበለት ትቕበሎ። እዚ ግን ልክዕ ኣይኮነን። ንስኺ ክትከብሪ፣ ከም ኣልማዝ ዘውዲ ክከባኸበኪ፣ ኣክንዲ ዝግብኦ ምጽራፍ፣ ምህራም፣ ምንዓቕ፣ ተቐቢልኪ ጥዑዩ ጥዕና ዘለዎ ርክብ እዩ ኢልኪ ምሕሳብ የብልክን። እዚ ምናልባት ካብቲ ዝዓበኽሉ መንገዲ ክኸውን ይኽእል እዩ። ክትነዓቒ፣ ክትጽረፊ ወይ ድማ ብዘይ ክብሪ ዓቢኺ ክትኮኒ ትኽእሊ። በዚ እዩ ድማ ኖርማል ዝመስለኪ ዘሎ። ግን ከምኡ ኣይኮነን። ብዝበለጸ ብድሕሪ እዚ ዘሎ ዝበዝሐ ዕድሜኺ እስርቲ እዩ ዝገብረኪ። ብፍጹም ኣብ ከምዚ ዓይነት መንነት ኮንኪ ኣፍቃሪ ከይትመርጺ። ንምምራጽ ብቕዕቲ ኣይኮንክን። ተመሪጽኪ እንደገና ገዛእ ርእስኺ ናብ ካልእ ውርደት ኢኺ ክትእትውያ። መን እየ ኣነ? እንታይ እዩ ዝግብኣኒ? ፈጣሪ ንዓይ እንታይ እዩ መደቡ? እዚ ተተረዲእኪ ብጣዕሚ ብርትዕቲ ጓል ክገብረኪ እዩ። መንነትኪ ተፈሊጥኪ፣ ኩላትና ብፐርፐስ፣ ብዕላማ ስለ እተፈጠርና፣ ልክዕ መንነትና ምስ ንርዳእ፣ ገዛእ ርእስና ምኽባር ኢና ንጅምር። ኣካላዊ ወይ ኣእምሮኣዊ ጉድኣት ዝበጽሓ ጓል፣ ብቑልዕነታ ከላ ክኸውን ይኽእል፣ መንእሰይ ከላ ክኸውን ይኽእል። ከምዚ ዓይነት ቻለንጅ ፌስ ዝገበረት ጓል ድማ ብፍጹም ብቕዕቲ እየ ኢላ ኣይትሓስብን እያ። ኣብ ኣእምሮና ነዊሕ ግዜ ዝቕመጥ ሕማም ኣሎ። ጉዳዩ ስለ ዝሓለፈ ወይ ኩሉ ግዜ ስለ ዘይንሓስቦ ዝረሳዕናዮ ኮይኑ ክስምዓና ይኽእል እዩ። ወላ እውን ንረስዓዮ፣ የእምሮና ነዚ ናይ ግዜ መጉዳእቲ ይዕቅቦ እዩ። ልክዕ ፍቕራዊ ህይወት ምስ ንጅምር ወይ ምስ ሰባት ናይ ፍቕሪ ህይወት ክህልወና ምስ ንደሊ፣ ኣብዚ ሰዓት የእምሮና ነቲ ዓቂብዎ ዘሎ ሜሞሪ የምጽኦ እሞ ምፍራሕ፣ ምጥርጣር ንጅምር። ብቑዓት ኣይኮናን ዝብል ሓሳብ ተመሊሱ ይመጸና። ስለዚ እቲ ምሳና ዘሎ ሰብ ኣየሐጉሰናን እዩ። እንደገና ካልእ ሰብ ኣብ ህይወትና ነምጽእ፣ ሕጂ እውን ኣይንሕጎስን። ምኽንያቱ ኣብ ኣእምሮና ዘሎ ዝጎደሎ ቦታ ብፍቕሪ ኣይተመልአን። ኣለኹልኪ ብዝብል ድምጺ ኣይተመልአን። ወይ ድማ ፈጣሪ ብዕላማ ከም ዝፈጠረና ኣይተረድአናን። እዚ እንተዘይተረዲእና ኩሉ ግዜ ዝመጸ ይምጻእ ንህይወትና ሓጎስ ኣይህቦን። ካልእ ተወሳኺ ንደሊ፣ እቲ ምሳና ዘሎ ቀልጢፉ ይውዳእ። ምኽንያቱ ኣእምሮና ኣብ ሕማም እዩ ዘሎ። ኩሉ ግዜ ብቕዕቲ ኣይኮንክን፣ ፈላጥ ኣይኮንክን፣ ጽብቕቲ ኣይኮንክን፣ ስማርት ኣይኮንክን፣ በዓል ክስቶ ይበልጻኺ ዝብል ናይ ኣእምሮ ድምጺ ዕረፍቲ እዩ ዝኸልኣኪ። ስለዚ እዚ ምሳና ዘሎ ሰብ ሙሉእ ኣይገብረናን እዩ። ብቑዕ ኣይኮነን። ደድሕሪኡ ድማ ካልእ ሰብ ንደሊ። ዝሓሸ ዝመስለና ሰብ ንደሊ። ሕጂ እውን ነቲ ናትና ሕቶ ንምምላስ እንዳፈተንና ኢና እምበር፣ ጥዕና ዘለዎ ህይወት ንኽህልወና ኣይገብርን። ብዙሓት ደቂ ኣንስትዮ ብፍላይ ብምድፋር ወይ ብኸቢድ ኩነታት ዝሓልፋ ኣብ ኣወዳት ዘለወን ኣረኣእያ ጥዕና ዘለዎ ኣይኮነን። ኩሎም ኣወዳት ጨካናት፣ ገዲፎምኻ ዝኸዱ፣ ዝኽሕዱ፣ ዝሕስዉ ስለ ዝመስለን ኣይኣምናን እየን። ነቲ ምስአን ሓቢሩ ዘሎ ሰብ ይጠራጠርኦ ወይ ድማ ሓቢረን ምስኡ ንነዊሕ እዋን ንምንባር ፕላን ኣይገብራን እየን። በቃ ኣነ ድሕሪ ሕጂ ሰብኣይ ኣየድልየንን። በቃ ኣነ ድሕሪ ሕጂ ሰብኣይ ኣየድልየንን እዩ፣ ወላ እንተዝኸይድ ይብላኻ። ከምዚ ዓይነት ኣተሓሳስባ ሒዝኪ ኣፍቃሪ ክህልወኪ ወይ ሓዳር ክትምስርቲ ኣይትኽእልን ኢኺ። ንዕኡ ትጎድእዮ። ንዓኺ ድማ ጥዕና ዘለዎ ዘሐጉስ ህይወት ክህልወኪ ኣይክእልን። ኩሉ ግዜ ብፍርሓት፣ ብሕርቃን፣ ብሓዘን፣ ብጥርጣሬ ኢኺ ትነብሪ። ዝኾነ ነገር ምስ ትርእይሉ ዝጸልኣኪ፣ ዝገድፈኪ፣ ካልእ ጓል ረኺቡ እዩ ዝመስለኪ እምበር፣ ጥዕና ዘለዎ ምኽንያታት ኣይትህብን ኢኺ። ምኽንያቱ የእምሮኺ ኣይተሓከመን። ደቂ ኣንስትዮ ክተስተውዕላሉ ዘለክን ኣወዳት ምስ ዝቐርቡኽን ካብቲ ዝረኣይዎን ዘጋጠሞምን ካብተን ምስኣቶም ዝነበራ ደቂ ኣንስትዮ ተበጊሶም እዮም ዋጋ ዝህቡኽን። ንስኻትክን ዋጋኽን እንተዘይፈሊጥክን ኩሉ ግዜ ሕሱራት ኮይንክን ክትረኣያ ትኽእላ ኢኽን። ዋጋኽን ምርዳእን ከም ዋጋኽን ምንባር ተኽኢልክን ግን እቲ ናባኽን ዝቐርብ ሰብ በቲ እትርእየኦ ዋጋ ልክዕ የኽብረክን። ካልእ ዓይነት ጓል ድማ ብቑልዕነታ ኣቦኣ ዝሰኣነት ጓል እያ። ብግዜ ቁልዕነታ ወይ ከኣ ብህጻንነታ ናይ ኣቦ ፍቕሪ ምስኣን ንደቂ ኣንስትዮ ጎደሎ ንክኾና ይገብረን እዩ። ኩሉ ግዜ ነቲ ዝጎደለ ቦታ ንምምላእ ድማ ዝሰኣንኦ ዓይነት ሰብ ይደልያ። ኣቦታተን ብግዜ ንእስነተን ወይ ብግዜ ቁልዕነተን ዝሰኣና ደቂ ኣንስትዮ ልክዕ ኣቦአን ዝመስል ሰብ ይደልያ። ኣብ ከባቢአን መሳቶአን ኣወዳት ከለዉ፣ ንሳተን ግን ዓይነን ዝደልዮ ኣቦአን ዝመስል፣ ብመልክዕ ይኹን ብዕድመ፣ ብኣተሓሳስባ፣ ብኹነታት ልክዕ ንኣቦአን ዝመስል ወዲ ይደልያ። ኣእምሮና ኩሉ ግዜ ዝሰኣንናዮ ነገር ንምርካብ እዩ ዝደሊ። ንሕና ግን ኣድህቦ ተዘይገበርና ኣይነስተውዕለሉን ኢና። ሳልሰይቲ ጓል ድማ ንፍቕሪ ወይ ከኣ ንዝምድና ትመርጾ ሰብ ልክዕ ከም ናይ ቆልዓ ዝኾነ ድሌት ዘለዋ፣ 25 ዓመት ወይ ከኣ 30 ዓመት ከላ ልክዕ ከም ጓል 16 ዓመት እያ ትመርጽ። እቲ ትመርጾ ወዲ ኣብ መልክዑ፣ ቁመቱ፣ ሕብሩ፣ ወይ ከኣ ዝሕዛ መኪና እንዳበለት ኣፍቃሪ ትመርጽ ተደኣ ኮይና፣ ገና ኣእምሮኣ ኣይበሰለን ማለት እዩ። ምናልባት ኣብ ናይ ንእስነት ግዜኣ ክተሕልፎ ዝግብኣ ግዜ ብብቑዕ ኩነታት ስለ ዘየሕለፈት፣ ሕጂ ምስ ዓበየት ልክዕ ከም መንእሰይ ምሕሳብ ትጅምር። ኣብ 20ታት ወይ 30ታት ዕድመ ኮንኪ፣ ልክዕ ከም 16 17 ዓመት ቆልዓ፣ ብመልክዕ፣ ብድምጺ፣ ብኣካላት፣ በቲ ዘለዎ ገንዘብ ወዲ ምምራጽ ኣይትኽእልን ኢኺ። እዚ ናይ ዘይበሰለት ጓል ኣመራርጻ ስለ ዝኾነ ክትጉድኢ ኢኺ። ብዙሓት ኣወዳት ኣብ ህይወትኪ ክመጹ ይኽእሉ እዮም፣ ግን ከኣ ብዙሕ ኣይጸንሑን እዮም። ምኽንያቱ ኣመራርጻኺ ኣይብሱልን እዩ። እዚ ዓይነት ነገር ኣብ ህይወትኪ ደጋጊምኪ ትርእይዮ እንተኾይንኪ፣ ኣብ ገዛእ ርእስኺ ምሕሳብ የድልየኪ። ኣነ መን እየ? ኣብዚ ዕድመ እዚ እንታይ ይግብኣኒ? እንታይ ዓይነት ሰብ እየ? ናባይ ክቐርቡ ዘለዎም ኣወዳት እንታይ ዓይነት እዮም? እንታይ ዓይነት ጓል እየ? ኢልኪ ኣብ ገዛእ ርእስኺ ትሰርሒ እንተኾይንኪ፣ ልክዕ ከም ዕድሜኺ፣ ከም ኩነታትኪ ብስልቲ ምዃን ትኽእሊ ኢኺ። እቲ ትመርጽዮ ሰብ ዝግብኣኪ እምበር፣ ዝፈተኽዮ ወዲ ጥራይ ኣይኮነን። ብምስትውዓል ዝመረጽክዮ እንተዘይኮነ፣ ወይ ድማ ጌጋ ዝኾኑ ኣወዳት ኣብ ህይወትኪ እንዳኣተዉ እንዳወጹ ድሓልፉ እንተኾይኖም ኢልኪ ምሕሳብ ኣለኪ። ሕጂ ፍቕራዊ ህይወት ንምጅማር፣ ሰብ ንምርካብ ብቕዕቲ ኣይኮንክን። ስለዚ ኣብ ገዛእ ርእሰይ ምስራሕ ኣለኒ ኢልኪ ንገዛእ ርእስኺ ግዜ ሃቢ። ብዘይ ምስትውዓል ትመርጽዮ ሰብ ናይ ጾታዊ ርክብ ኣፍቃሪ ይኾነኪ እምበር፣ ናይ ሓዳር መጻምድቲ ክኸውን ኣይክእልን እዩ። ዓርኪ ይኹን ኣፍቃሪ ክትመርጹ እንከለኹም ብሱላት ኮንኩም ምምራጽ ኣለኩም። እንታይ ዓይነት ወዲ ወይ ጓል እየ? መን እዩ ምሳይ ዝኸይድ? ንመጻኢ እንታይ ዓይነት ራእይ ኣለኒ? መን እዩ ዝሕግዘኒ ኣብ ግዜ ፈተና፣ ኣብ ግዜ ሓጎስ? ምስ መን እየ ንነገራት ክሓልፎም፣ ክሰግሮም ዝኽእል? ከምዚ ዓይነት ሓያል ኣረኣእያ እንተ ደኣ ኣለኪ፣ ጥዑይ ሰብ፣ ሓያል ሰብ፣ ንዓኺ ዝኸውን ሰብ ምምራጽ ክሳብ ትኽእሊ ኣብ ገዛእ ርእስኺ ስርሒ።